ቋዕዳ ሓንመጻኹም ሕጂ ድማ ብጣዕሚ ኣገዳሲት ኢለ ዝሓስባ ብብዙሕ ሓበሬታ ክህልዋ ዝኽእል ብቃላትን ቪድዮን ዝተሰነየ ወይ ኣኒሜሽን ዝሓዘት ናይ ሕክምና ዌብሳይት እያ enhoe.no ትበሃል እዚኣ ኣብ ስካንዲኔቭያ ሓንቲ ዓባይ ዌብሳይት ብዶክተራት ዝተጻሕፈት እያ ይብል ኣሎ ማለት እዩ ኣብዚ ሜኒ እንተደኣ ኸይድና ኣብ ዝተፈላለዩ ሓበሬታ ኣለና ብዛዕባ ቀዳማይ ረድኤት ብዛዕባ ስድራቤት ላይፍ ስታይል ዝተፈላለዩ ኣመጋግባ ትሬኒንግ ብጣዕሚ ብዙሕ ማለት እዩ እዚ ቀንዲ ክንሪኣ ደልየ ዘለኹ ግን ኣኒማሽነር ትብል ዘላ ኣብኣ እንተደኣ ክሊክ ጌርና ኣቲና ኣብዚ ዝተፈላለዩ ሓበሬታ ኣለና ካብዚ መሪፅና ድማ ንኣብነት ማገ ወይ ታርም ተመሪፅና ናይ ከብዲ ኣብዚ ንኣብነት ፍርዴልሳ ክመርፅ እየ ዜደሩ ይኮነልና እዚ ብምሉ ልክዕ ከምኡ ሕደ እዩ ማለት እዩ ስለዚ ኣብዚ እንታይ ኣለና ከምዚ ቪድዮ ነገር ኣለና ማለት እዩ ወይ ኣኒሜሽን ከምዚ እሱ እናተፃወተ ድማ የንብቦ ነዚ ማለት እዩ ስለዚ ደድሕሪኡ ምንባብ እንተኽኢልና ዝበለፀ ዓዊልና ተንቢብናዮ ዝበለፀ ማለት እዩ Tygging av maten i munnen er første trinn i fordøyelsen. Spytt setter i gang fordøyelsen og gjør om den tygde maten til en bløt masse eller bolus. Spytte gjør bolusen. ስለዚ እንታይ ትገብር ዘሎ ነዚ እንዳንበቦ እቲ ስርዓት ምሕቃቕ ምግቢ ከዓ ፈርደየልሰ ምሕቃቕ ማለት እዩ ብምሉእ ሕብረና ማለት እዩ ሕጂ በቲ ባዮሎጂ እግረ መንገድና ንምሃር ኣለና ብዛዕባ ኣካላትና ንምሃር ኣለና ዝኾነ ክፍሊ ኣካላትና ሓሚምና እንተኸይድና እውን እቶም ቃላት ኣብዚኦም ሒዝናዮም ንፀንሕ እሞ ካብዚኦም ቆሊብና ፀኒሕና ክንዛረበሉ ከለና ብጣዕሚ ቀለልና ማለት እዩ ፅቡቕ ነገሩ እዚ እንታይ ንለማመድ ኣለና እሱ ክዛረብ ከሎ ንሰምዖ ኣለና ምስኡ እንተንቢብና ዓዊልና ብፍላይ ኣፍና ክፈት ኣሎ ንክንለማመድ ነቲ ቋንቋ ብጣዕሚ ይቀለልና እቲ መልሓስና ማለት እዩ ኣብ ርእሲኡ እንዳንበብና ካብዚ ቃላት ክንሕዝ ንኽእል ናይ ምንባብ ክእለትና እውን ብኡ ኣቢሉ ይዓቢ ማለት እዩ ስለዚ ከምዚ እናገበርና ብጣዕሚ ብዙሕ ቪድዮታት ኣለዎ እዚ ናይ ስርዓተ ምሕቃቕ መግቢ ኢልና ኣለና እንተደኣ ተመሊስና ብሓፈሻ ሜን ኢልና እውን ክንከይድ ንኽእል ኢና ወይ ከዓ በዚኣ ክንምለስ ንኽእል ኢና ኣብዚኣ ኣኒማሽነር ኢና ኣቲና እታ ዌብሳይት ከዓ enhoe.no ስለዚ ሉንገር ተኣቲና ብዛዕባ ናይ ከሳንቡእ ናይ ኣዝማ እንተኣቲና ኣብዚ ውናቱ ቪድዮ ኣሎ ኣዝማ ኢሉ ክጅምር እዩ ኣስትማ ብዛዕባ ሳንቡእ እቲ ሉንገር ሳንቡእ ምዃኑ ነገረና ኣሎ ሓፃርያ ብጣዕሚ ብዙሕ ሓበሬታ ክንረክብ ንኽእል ኢና ኣገደስቲ ንብሎም ቃላት ኣገዳሲ ንብሎም ቃላት ቀፃሊ ዝደጋግሞም እንተደኣ ኮይኑ እንዳፀሓፍና ትርጉም ክንሕዝ ንኽእል ማለት እዩ ብጣዕሚ ፅብቕቲ ዌብሳይት እያ ስለዚ እንታይ ኢና ንገብር enhoe.no ወይ እዚኣ enhoe.no ኢልና ኣብ ጉግል ፅሒፍና ናብዚኣ ገፅ እዚኣ ምስ መፃና ኣብ ሜኒ ንኸይድ ካብ ሜኒ ብዛዕባ እዚ ኩሉ ሓበሬታ ክንመሃር ንኽእል ኢና ቀንዲ ግን ሕጂ ቅልል ኢልና ንምጅማር ብኣኒማሽነር ንጅምር ቪድዮ እንዳረኣና ድማ ብዛዕባ ዓይኒ ብዛዕባ ኩሉ ኣካላት እዩ ዘሎ ስለዚ ብዙሕ ክንመሃር ንኽእል ማለት እዩ ብዛዕባ ቆርበት እዩ ዘሎ እዚ ኣብዚ ዘሎ ፅሑፍ ልክዕ ከምኡ እናገበርና ንኸይድ ማለት እዩ enhoe ሜኒ ኣኒማሽነር ያኔለይ ጽبوا